ሙሉእ ሽምኪ ክተላሊና። ትርሓስ ከፈላ በራኺ ይበሃል። ትርሓሰይ፣ መዓስ እዩ ተወሊዱ ወድኺ? መን እዩ ሽሙ? ዮስያስ ዳንኤል ይበሃል። 18 ዓመት ገይሩ ኣሎ። ስንክልና እዚ መዓስ ኣጋጢምዎ? እቲ ኮንቫልሽን፣ እቲ ምንቅጥቃጥ ዝጀመረሉ ኣብ 9 መዓልቲ እዩ። ምስ ተወልደ? ምስ ተወለደ። ድሓር ወርዲኤ 2 ወርሒ ደቂሰ፣ ወላ ሓንቲ ለውጢ ይምፅአን። ሕጂ ድሓር ዶክተር ዘሚካኤል ኣብኡ ፎሎ ኣፕ ኣለዎ። እዚ ብከኒና እዩ ድኸይድ። ከኒና ኣለዎ ክልተ ዓይነት፣ ፌኖቫልን ካርባማዛፒንን። ንዐን እንዳወሰደ ሕጂ እቲ ኮንቫልሽን ሕጂ ቁሩብ ማለት ካብቲ ነበሮ እቲ ሽዑ ብርቱዕ እዩ ነይሩ። ከመይ ይገብሮ ነይሩ ሽዑ? የንፈጥፍጦ ገለን በቃ ብርቱዕ፣ ብዙሕ ዓይነት በቃ ከም ዝፍርፍር ይብል፣ ድሓር ከም ገለ ተኣሽሙ ብዙሕ ዓይነት ክስታይ ከም ምፍርፋር ነይርዎ። እወ። ሽዑ መሊሱ ኣብ 3 ዓመቱ፣ ኣብ 2 ዓመቱ ዶ ፊዚዮተራፒ ምናልባሽ ተበሊሉ ጀሚረሉ። ዓመት ሙሉእ ፊዚዮተራፒ ገይርና ለውጢ ይምፅአ። ኣብ ውሽጢ ኦሮታ። መፅለዊ ክፍሊ። እወ፣ እዚ ምንቅስቃስ ኢላ ወላ ሓንቲ ለውጢ ይምፅአ። ነብሱ ግን ሽዑ ደሓን ነይሩ። ቅድሚ እዚ ምስባር ማለት እዩ። ደሓን በቲ ማለት ናብ ዝተደቅሶ ናብ ዝተደቅሶ ነይሩ። ሕጂ ከምዚኣ ተዘይኮይኑ ካልእ ኣይብልን እየ። ንምንታይ እዚ ቤት ጠልጥ እዚኣ ወፂኣ ምስ ሞለቐት፣ ድሓር ዶክተር ሰመረ ዓመት ሙሉእ፣ ሙሉእ ጀሶን ፍርቂ ጀሶን እንዳገበረ ኣብዚኣ ጫፍ ሒዛ። እዚኣ ኸ ከምኡ ኣብዚ ተሴራ። ከምኡ ምስባር ብክስታይሲ ሕጂ ናይቲ ከኒና ከምኡ መፂኡ ኢሉ። እቲ ዓፅሚ ስለ ዝምህምንሲ፣ እቲ መስባርትስ ከምኡ ኣጋጥም እዩ፣ እቲ ምስባር ኣዕፅምቲ ኢልዎ። ሕጂ እዚ እዳው ወላ እቲ ዓሽሙ ከምዚ ምስ ተዓፀፈ ኣብየ ክስታይ ደሪቑ፣ እዚ ኣይዝርጋሕን እዩ። ትርሓስ፣ ሕጂ ከመይ ጌርኪ ኣተኣልዮ ንዮስያስ? ከምዚ ሓቂፈ። ሙሉእ መዓልቲ ሓቂፍክዮ ትውዕሊ? ናና፣ ሕጂ ምሽ ናይ ንግሆ ኣተስየ ኣቑሪሰ ሓፃፂበ ከምዚ ሓቂፈ ሓንሳ የብርዮ። ሕጂ ብዚኣ ኮፍ ኣብሎ ነይረ፣ ደሓን ኮፍ እብል ተኣሽሙ። ግን ሕጂ ስለ ድርብርብ ፀላኣ ካሳ። እዚኣ ምስ ተሰብረ ምስ ኣበለ እምበር፣ እዚኣ ተኸይመልኦ ከላ ደሓን ኮፍ እብል ነይሩ ብዚኣ። እወ። ሕጂ ግን ኮፍ ክብል ኣይኽእልን እዩ። ማለት ይብል ግን ይርብርብ። ብሰዓታት ዲኺ ትርድእሉ ከም ዝረብረበ? እወ፣ ሕጂ እንድሕር ሸይኑ ድምፂ ገብር ስለ ዝብል ንቕይረሉ እቲ ሽንቲ። ዘረባኸ? ኣየለን። ኣይዛረብን እዩ። ኣይዛረብን። ባዕልና ኢና፣ ማለት ባዕልና ኢና ሓሊኻ ኢኻ። እወ። እወ፣ ከይርብርብ ተኣሽሙሲ ከምዚ ሕጂ እወ፣ ናይ ምሸት ሕጂ ከምዚ ውድእ ምስ ኣበል ከምዚ ሓቒፍና ኮፍ እብል ተባራሪና ንሓቕፎ ምስ ዳንኤል። ኣብታ ዝመፃሉ ምሸት እሱ ሓቕፎ። ሕጂ ኮረና ከዓ ተባራሪና ክስታይ ንገብሮ ነይርና። ስራሕ ከ እንታይ ትሰርሒ? ቅድሚ ኣብዚ ጉምሩክ ነይረ ኣቢለ ዝሰርሕ ነይረ። ድሓር ስጋዕ ወዲ 7 ዓመት ዝኸውን ሲ ኣቢለ። ድሓር ዳንኤል ተቐይሩ ነይሩ ስራሕ። ምስ ተቐየረ ከቢድኒ ቆሪፀዮ። ድሓር መሊሰ ከዓ ንበይነይ ምስ ኮንኩ ከዓ ድሓር ዛራ ነይሩ ከዓ ሕክምና ሳዕ ኒሞንያ ገልመለስ 10 ግዜ ዝኣቱ ነይሩ። ሕጂ እዚ ዓመት ኣቢሉ ሕክምና? እዋ፣ ብዙሕ ኣቢሉ። ድሓር እዚ ጀርመን መፂኦም ገይሮምሉ። እዚ ቱቦ እዚ ገይሮምሉ። ቅድሚ 12 ዓመት ይኸውን እዚኣ ገይሮምሉ። በዚኣ ዝኣተወት ኣላ ቱቦ እዚኣ። እንታይ እዚኣ ሕጂ ትርሓሰይ? ቱቦ። ቱቦ ኣትያ እዚ ከምዚ ኣብዚ ምናልባት ዝተፈሳስ ተሎስ በዚ ድሬን ኮይኑ በዚ ብሽንቲ ክኸይድ ኢሎምሲ እዚኣ ገይሮምሉ። ድሓር ኣብ 2 ዓመት ከዓ ቅድሚ 14 ዓመት ማለት እዩ እምበር ኣብ 2 ዓመት ከዓኒ 12 ገይራ ኣላ ማለት እዩ። መሊሶም ከዓ ፈቲሖም ከዓ ኣውፂኦማ። መፂኦም ናይ ጀርመን እዮም። ዋላ ሓንቲ ለውጢ ይምፃትሉ። እዚኣ ቱባ እዚኣ ሕጂ ኣይወፀት ኣይበለትን እያ እላ። ለውጢ ግን የብላ። ሕጂ ስለ ዘይሕየኽ ስለ ዘየብል ከምዚ ድኹም ፈትፊትካ ገልመለ እዩ። ሕጂ ምስኡ ጋስትራይት ኣቢልዎ ናይቲ ከኒና ግዲ ኮይኑ እንተ ኣሲድ ገልመለ ንህቦ ሕጂ። ሕጂ ትርሓሰይ ስራሕ ኣቋሪፅኪ ኮፍ ኢልኪ ዘለኺ? እወ፣ ንዕኡ ሒዘ ኮፍ ኢለ። ሕጂ እስኪ እንታይ ዓይነት ሓገዝ ክግበረልኪ ትደሊ? 18 ዓመት ከቢድ እዩ። ፓምፐር ገለ ከ እንታይ ትገብሪ? ፓምፐር ከምዚ ንሕክምና ገለ ክንወስድ ኣለና እምበር በዛ ከም ጨርቂ ንጥቀም። ጨርቂ እንዳሓፀብኩ ባዕለይ እንዳሓፀብኩ ጨርቂ እንዳሓፀብኩ ዝኸይድ። ጨርቂ ከምዚ እንታይ ትገብር? ይሓፅበሉ። በዓል ቤትኪ ዳንኤል እንታይ እዩ ዝሰርሕ ነይሩ መጀመርያ? ኣብ ቴክኒካል እዩ ክስታይ ነይሩ፣ ኣብ ዛራ ነይሩ። እወ፣ ሕጂ ግን ክራይ ታክሲ እዩ ዝዝውር ዘሎ። እወ። ብሰንኪ ናይ ዮሲ። እወ። በዓል ቤትኪ ዳንኤል እንታይ እዩ ዝሰርሕ ነይሩ? ኣብ ዛራ ነይሩ፣ ናይ መካኒክ ክስታይ ነይሩ፣ ዛራ ነይሩ። ሕጂ ብዛራ ስለ ዝረሓቐ፣ ሕጂ ክሓምም ከሎስ ንዕሩኽቲ ድዩ ንገለ ድዩ ኣለዎ ኣሕዋተይ ከዓ ፀዊዐ ውሰዱኒ ንብል ነይሩ ማኪና። ሕጂ ከምኡ ምስ ኣበለ ንበይንኻ ኸ ከቢድ እዩ፣ ክልቴና ኣብዚኣ ኮይና ክንሕዞ ኢልና ኣብዚኣ ቀረባ ኮይኑ ኣቢልና። ሕጂ ታክሲ ተኻሪ እዩ ዝሰርሕ ዘሎ። እዋ፣ ሕጂ ከዓ ዓመት ከዓ ኮፍ ኢሉ ነርና። ከቢድ ሓሊፉ ዝሓለፈ ዓመት። ክቡራት ተዓዘብቲ፣ ኩሉ እዚ ሽግር ትርእይዎ ኣለኹም። ሰብኣይን ሰበይትን ንዮስያስ ንምእላይ ካብ ስራሕ ጠጠው ኢሎም ኣለዉ። በዚ ኣጋጣሚ ካብ ክራይ ታክሲ ወፂኡ ናቱ ታክሲ ገይሩ ወዱ ይኹን ስድርኡ ዝኣልየሉ መገዲ ክፍጠረሉ ብሽም ፈጣሪ ይምሕፀነኩም። ትርሓስ፣ ካልኦት ቆልዑት ኣለዉ ድዮም? እዋ። ተምሃሮ ኣለውኺ? ምዕባይ ማይና። ምዕባይ ናይ ዮሲ? ጓል ከዓ ምንኣሱ ተሽዓይ ክፍልና ክልተ ከዓ ኣለዉ። ኣርባዕተ ኣለዉ። እስኪ ንኣሕዋቱ የለልዮም ዶ? ተለለና ኮይኑ ስማዓና ንሕና ስኡልና ዘረባ ግን ቅድም እዚኣ ሕጂ ምግባሩ ፅዋዕ ኣቢልካ ከምዚ ኢሉ ቁሊሕ ኢሉ ዝብል ነይሩ። እዚኣ ምስ ገበረ ግን እንደይ ከምዚ ምሻለ ክሰል ሓንቲ ተኣሽሙ የብሉ። እሞ እንድሕር ደይ ጠቒሞቶ ስለምንታይ ክትወፅእ ደይተገብረ? ደይገበሩልና እሞ ደይፀውዑና። መን እዮም ክፅውዑ ክደለዎ? እቶም ጀርመን እዮም ኣቢሎምሉ ነይሮም። ሕጂ ዶክተር ዘሚካኤል ኩሉ ግዜ ከይዱ ዶክተር ዘሚካኤል ይቐርብ እዩ። ኣለዎ ኩሉ ግዜ ቆፀር ኣለዎ። ድሕሪ ሓሚሙ ከዓ ግድን እዩ ዝኣቱ። እዞም ፈልጥዎ እዮም። እሞ እቲኣ እታ ዘይተድልስ እሱ መሊሱ እዩ ኣበርቲዕሉ እዛ ብውሽጢ ዘላ ጎማ። እንድዕ ማለት ምሽቲ ቅድም ሲ ፅውዕ የስያስ ኢልካስ ከም ዝቁሊሕ ይብል ነይሩ። ሳምስ ጋር ግን ከም ንዕናስ እንድዕ ከም ዝፈዘዘ ኮይኑ ይስምዓኒ። እንታይ እንታይ ተብልዕ እዩ ሕጂ? ፀባ ዝፈትፊትካ በርበረ ገልመለ ኣይበልዕን እዩ። እዋ። ሕጂ እዚ ድምሻለክሲ ከምዚ ጥሒንካ ገለ ከምዚ ዋላ ናይ ተምሪ ገለ ጥሒነ እዚ ከምዚ ናይ ፋፋላ ሕጂ ተኣሽሙ። ሕጂ ሓንሳእ እንድሕር ከምዚ ግን ኣቢልካ እቲ ጋስትራይት ክስታይ ኮነ ኣይብልን እዩ። በጭቕ ብል ክስታይ ሙሉ ይትኽበካ ይሓድር። ዋላ ቀትሪ ተኣሽሙ ኸውን። እንስታይ ገብሮ። ሻለክስ እንድዒ ይኸብዶ። ምስ ዓብዪ ወንበር እቲ ዝተመክኡ ተኣሽሙ ኮይኑ ለሚፁ። ናይቲ 10 ግዜ ባንን እዚ ሕጂ ሓንቲ እታ ቀንዲ እታ ባንን ፀባን ግን ንሳ ድሓን እንተብሎ እምበር ካልእ ሕጂ ንሳ ትቀባበሎ ትሓይሽ እምበር እዛ ከምዚ እታ ኣለኻ ድዩ እዚ ናይ ፋፋ ዓይነት ቃላ እታ ሳይድላክ ትብል ንሳ ከዓ ሕጂ ፍትፍት ኣቢልካ ድውሕጦ እዩ ኣይሕይኽን እዩ። ይወሓጥ እዩ። እዎ ከለኻ ትህቦ ትብሎ። እታ ንግሆ ፋጡስ ምሸት ባዕልኻ ኢኻ ነብስኻ ሓኺኽካ ኢኻ እምበር ሃቡኒ ይብል ገለ ይብል። መደባትና ትከታተሉና ክትህልው ተስፋ እንዳገበርኩ፣ መደባትና ክትከታተልዎ ተስፋ እንዳገበርኩ፣ ኣብ ናይ ዳንኤል ፋሚሊ ኢና ዘለና ምስ ወይዘሮ ትርሓስ። ክቡራት ተዓዘብትና፣ 18 ዓመት ንሓደ ስንኩል ቆልዓ ክትኣሊ ማዕረ ክንደይ ከቢድ ምዃኑ ብፍላይ ከዓ ኣዴታት ይርድኣክን እዩ። ኩላትና ኤርትራውያን ክንስከሞ ዘለና ሓላፍነት ተሰኪምና ወገናትና ክንጥምት ከም ዘለና በዚ ኣጋጣሚ ከዘኻኽር ይፈቱ። ንምዝኽኻር ዝኣክል እየ። ኣሕዋተይ፣ ካብዚ ቀፂለ ክብሎ ዝኽእል ድሕር ኣሎ ኮይኑ፣ ከም ቀደምኩም ከም ቀደምኩም ኣብ ጎኒ እዞም ስድራ ደጊመ ደጋጊመ ክላበወኩም ዝደልዮ ነገር እንድሕር ኣሎ፣ በቃ ወገናትና ንጠምት፣ ሓላፍነት ዜጋታትና ንሰከም። ንሓደ ሰብ ፀገማቱ ከብዶ ይኽእል እዩ። ኣብ ብዙሓት ግን ፀገም ኣይኮነን። ከምቲ 50 ለሚን ንሓደ ሰብ ሰኸሙ፣ ንብዙሓት ከዓ 50 ሰባት ከዓ ጨንኦም ዝተባህለ፣ ንሕና እውን ኣብ ጎኒ ዜጋታትና ክንህሉ ደው ክንብል ከዘኻኽረኩም ይፈቱ። የቐንየለይ። እንድዒ ባዕሉ ክብል እዩ። ከም ዝትዕዘብዎ ዘለኹም ትርሓስ ብዙሕ ነገር ክትዛረብ ምደለየት፣ ግን ክትዛረብ ኣይከኣለትን። ስለዚ ኣብ ታሕቲ ቴሌፎን ተጻሒፉ ኣሎ፣ ብኡ ደዊልኩም ሞራል ክትህብዋን ኣጆኺ ክትብልዋን ብሽም ፈጣሪ ክላበወኩም ይደሊ። ንኹሉ ትገብሩልና ምትሕግጋዝ ብሽመይን ብሽም ዞም ስድራን ከመስግነኩም እፈቱ። የቐንየለይ።